ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ኣብ ቆሮንጦስ ዝነበሩ ክርስቲያናት ኣብ ዙርያኦም ካብ ዝነበረ ኩነታት ኣብ ውሽጢ ቃልሲ ምንባሮም ከባቢኦም ብዓመፅን ብሩኢ ዝኾነ ሓጢኣት ተመሊኡ ምንባሩ ንርኢ። ነፃ ምዃኖም ብክርስቶስ ይፈልጡ እዮም። እዚ ናጽነት እንታይ ማለት እዩ? ጣዖትን ክርስትናን ብዛዕባ መርዓ እንታይ እዮም ክገብሩ ዘለዎም? ደቂ ኣንስትዮ ኣብ ቤተ ክርስቲያን ህያባት መንፈስ ቅዱስ እዚኦም ኩሎም ካብቲ ግብራዊ ሕቶታት ንላዕሊ እዮም። እታ ቤተ ክርስቲያን ዝቆመትሉ ዘይብቑዕነት ኣብ ማእከላ ዝነበሩ ኣገልገልቲ ናይ ስነ ምግባር ጉድለት ዝነበሮም ዘይብፅሕና መንፈሳውነት ናይቶም ቆሮንጦሳውያን እምነት ብብዙሕ ናይ ስነ ምግባር ናይ ፈተና ሓዊ እኳ እንተሓለፉ ብዙሓት ካብኣቶም ኣብቲ ፈተና ወዲቖም እዮም። በዚ ምኽንያት እዩ እምበኣር ሐዋርያ ጳውሎስ ምስ ነቲ ኣብ ማእከሎም ዘሎ ቃልሲ ምስ ሰምዐ ብዛዕባ ሽግራቶም ክጽሕፈሎም ዝተገደደ። ንምክፍፋሎም ክፍውስ ንሕቶታቶም ክምልስ ጳውሎስ ምስ ሓጢኣቶም ገጽ ንገጽ ከም ዝረኣዩ ብምግባር ንድሌታቶም ኣራሚ ስጉምቲ ብምሃብ ንጹህን ውፉይን ህይወት ንክርስቶስ ክህልዎም ዝመዓዶም። ድሕሪ መእተዊ ምሃቡ ጳውሎስ ብቐጥታ ናብቲ ሕቶ ናይ ሓድነቶም እዩ ኣትዩ። ንጹህን ቀሊል ዝኾነ ወንጌል ኣብ ማእከል ኩሎም ኣመንቲ ከም ዘሎ ሓቂ ምስ ገበረ ናይቶም መራሕቲ ቤተ ክርስቲያን ግዲ እንታይ ምዃኑ ገሊጹ። ብእምነት ከመይ ገይሮም ክዓብዩ ከም ዘለዎም ድማ እዩ ገሊጹ። ጳውሎስ እንደገና ምስቶም ናይ ስነ ምግባር ጉድለት ዝነበሮም ውሕዳት ናይ ቆሮንጦስ ቤተ ክርስቲያን ኣመንቲ ንሱ ድማ ምጉት ኣብ መንጎ ክርስቲያናት ናይ ቤተ ክርስቲያን ስርዓትን ኣብ ውሽጦም ዝነበረ ናይ ገዛ ርእሶም ሽግር ክዕርፍን እዩ። ምኽንያቱ እቲ ብዙሕ ሽግር ኣብ ቤተ ክርስቲያን ቆሮንጦስ ዝነበረ ዝሙት እዩ። ነዚ ድማ ጳውሎስ ጽኑዕ ዝኾነ ስጉምቲ እዩ ገሊጽሉ። ጳውሎስ እንደገና ቁኑዕ ዝኾነ ሓሳባት ብምግላጽ ዘዕርፎ ነቲ ናይ ዘይቅዱስ መርዓ እዩ። ነዚ ድማ ግብራዊ መልሲ ይብሉ ኣሎ። ብኻልእ ካብቲ ንጣው ዝተሰወ ምብላዕ ዝተላዕለ ሕቶ ከመይ ገይሮም ንክርስቶስ ውፍያት ከም ዝኾኑን ንኻልኦት ኣመንቲ ድማ መዐንቀፊ ከይኮኑ ብፍላይ እኳ ነቶም ድኹማት ኣሕዋትን ኣሓትን ብምጥንቃቕ ይመሊስሎም። ጳውሎስ ብምቕጻል ዝተዛረበሉ ብዛዕባ ኣምልኾ ብጥንቃቐ ዝገለጾ ድማ ናይ ደቂ ኣንስትዮ ግደ ኣብ ቤተ ክርስቲያን ናይ ጐይታ ድራር መንፈሳዊ ውህበት ክነኸ ካብ ኩሉ ህያብ ትበልጽ ፍቕሪ ኣብ መወዳእታ ድማ ብዛዕባ ትንሣኤ እዩ ዛዕባ ገይሩ ጽቡቕ ትምህርቲ ዝሃበ። ዝተጻሕፈሉ ዕላማ ኣብ ቤተ ክርስቲያን ቆሮንጦስ ዝነበረ ሽግር ንምግላጽን መፍትሒ ንምሃብን እንደገና ኣመንቲ ኩላቶም ኣብ ኣሸጋሪ ሕብረተሰብ ከመይ ብጽድቂ ንክርስቶስ ምንባር ከም ዝከኣል ንምስትምሃር እዩ ተጻሒፉ። እቲ ቀንዲ ቃል ኣብ ቀዳማይ ቆሮንጦስ ምዕራፍ 1 ቁጽሪ 10 ዘሎ ኮይኑ ኣሕዋተይ ኩልኻትኩም ሓንቲ ቃል ክትኮኑ ሓደ ልብን ሓደ ሓሳብን ኮንኩምውን ክትሰምሩ እምበር ብምፍልላይ ከይህልወኩም ብስም ጐይታና ኢየሱስ ክርስቶስ የማሕፅነኩም ኣለኹ። ክርስቶስ ማእከል ጌርና ብግዲ ክንነብር ኣሎና። መዐንቀፊ ዘይብሉ ናይ ፍቕሪ ህይወት እግዚኣብሔር ዝብህጎ መገዲ እዩ። እምበኣር ፍቑራት ኣሕዋተይ ንዓስብኻ ብምርኣይ ብውፉይ ብምሉእ ብርሃን ንክርስቶስ ንመላለስ። እዚ ዝረኣናዮ ድሕሪ ባይታ ናይ ቀዳመይቲ ቆሮንጦስ ክኾን ከሎ ምዕራፍ 1 ቁጽሪ 1 ጳውሎስ ብፍቓድ ኣምላኽ ሐዋርያ ኢየሱስ ክርስቶስ ክኸውን እተጸውዐ ሶስቲኖስ ከኣ ሓውና ነታ ኣብ ቆሮንጦስ ዘላ ማሕበረ ኣምላኽ ብክርስቶስ ኢየሱስ እተቐደሱ ቅዱሳን ንምዃን እተጸውዑ ኣብ ኩሉ ስፍራ ኣብኦምን ኣባናን ስም ጐይታና ኢየሱስ ክርስቶስ ምስ ዝጽውዑ ዘበሉ ኩላቶም ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን። ምስጋና ንእግዚኣብሔር። ቁጽሪ 4-6 ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ ስለቲ ብክርስቶስ ኢየሱስ እተዋሃበኩም ጸጋ ኣምላኽ ብኩሉ ቃልን ብኩሉ ፍልጠትን ብኩሉ ብእኡ ስለ ዝሃብተምኩም ኩሉ ሳዕ ብዛዕባኹም ንኣምላኸ የመስግኑ ኣለኹ። ምግሃድ ጐይታና ኢየሱስ ክርስቶስ እናተጸበኹም ብሓደ ውህበት ጸጋ እኳ ከይጐደልኩም ንሱ ድማ ብመዓልቲ ጐይታና ኢየሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ኸጽንዓኩም እዩ። እቲ ናብ ሕብረት ወዲ ኢየሱስ ክርስቶስ ጐይታና ዘጸዋዐኩም ኣምላኽ እሙን እዩ። ኣብ መንጎኹም ፍልልይ ኣይሃሉ። ካብ ቁጽሪ 10-12 ግናኸ ኣሕዋተይ ኣባኻትኩም
ክርክር ከም ዘሎስ ብዛዕባኹም ሰቤት ቆልኤ ነጊሮምና ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ ኣነስ እባ ናይ ኣጵሎስ ኣነ ናይ ኬፋ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ። ኣሕዋቴ ኩልኻትኩም ሓደ ዘረባ ክትዛረቡ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር ምፍልላይ ከይህልወኩም እምዕዳግኩም ኣለኹ። ክርስቶስ ዶ ተመቒሉ እዩ ወይስ ጳውሎስ ዶ ተሰቒሉልኩም እዩ? ወይስ ብስም ጳውሎስ ዲኹም እተጠመቕኩም? ሓደ እኳ ብስመይ ከም እተጠመቕኩም ከይብል ብዘይ ክሪስጶስን ጋዮስን ንሓደ ካብኻትኩም እኳ ስለ ዘየጥመቕኩ ንኣምላኽ የመስኩን ኣለኹ። ስድራ ቤት እስጢፋኖስ እውን ኣጥሚቐ ኣለኹ። ብዘይ እዚኣቶም ሓደ ካልእ ከም ዘጥመቕኩ ኣይፈልጥን እየ። እቲ መስቀል ክርስቶስ ኮንቱ ምእንቲ ከይከውን ብጥበብ ዘረባ ከይግበር ክርስቶስ ወንጌል ክሰብኽ ደኣ እምበር ከጥምቕሲ ኣይለኣኸንን። ቁጽሪ 18-19 ጥበብ ጠቢባን ከጥፍእ እየ ምስተውዓልቶም ኣስተውዓልቱን ከፍርስ እየ ዝብል ጽሑፍ እዩ እሞ ቃል መስቀል ነቶም ዝጠፍኡ ዕሽነት እዩ። ናናን ድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ ዝዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ ዝዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ኸድሕኖም ፈቐደ። ኣይሁድ ምልክታት ይልምኑ፣ ጽርዓውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድን መዕንቀፊ ንሕዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ንሱ ነቶም ጽዋዓት ንኣይሁድ ኮነ ንጽርዓውያን ኮነ ክርስቶስ እቲ ሓይሊ ኣምላኽ ጥበብ ኣምላኽን እዩ። ካብ ሰብሲ ዕሽነት ኣምላኽ ይጠበብ፣ ካብ ሰብ ከዓ ድኻም ኣምላኽ ይብርትዕ። ቁጽሪ 26 ኣሕዋቴ ኣብቲ ጽዋዕኹም እማ ተመልከቱ። ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጭዋታት ኣይተጸውዕን። ኣምላኽ ግና ነቶም ጠቢባን ምእንቲ ኽሕፍርሲ ንዕሽነት እዚ ዓለም እዚኣ ሓረየ። ነቶም ብርቱዓት ምእንቲ ኽሕፍር ከዓ ኣምላኽ ነቲ ድኻም እዚ ዓለም እዚኣ ሓረየ። ስጋ ዘበለ ኣብ ቅድሚ ኣምላኽ ምእንቲ ኸይምካሕውን ኣምላኽ ነቲ ኣነ ገለ እየ ዝብል ኮንቱ ምእንቲ ክገብር ነቲ ብዓለም ሕሱርን ንዕቑን ገለ ዘይኮነን ሓረየ። ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን መቕዳስን ምድሓንን ዝኾነልና ክርስቶስ ኢየሱስ ኢኹም።